ሰላም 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 ሰላም፣ ከመይ ቀኒኹም? ከመይ ውዕልኩም? ከመይ ኣለኹም? እምበኣር ሎሚ ከዓ ተመሊሰኩም ኣለኹ ብሓፀርቲ ቃላትን ደስ ዝብሉ መሃርቲ ግስታትን ቀለልትን ንዘረባ ጠቐምትን ምስ ሓፀርቲ ኣብነታት ሓረጋትን ሒዘልኩም መፂአ ኣለኹ። ብክብሪ ክትከታተሉኒ እዕድመኩም ኣለኹ። ሼር፣ ላይክ፣ ኮሜንት እንዳገበርኩም ኣተባብዑኒ ኢኹም። ንቐፅል በሉ፣ ጌና ክንመሃር ኢና። ሰናይ ምክትታል። እምበኣር ንኺድ፣ nieuwe werkwoorden plus korte zinnen ክንርኢ ኢና ማለት ሓደስቲ ግስታትን ሓፀርቲ ሓረጋትን ማለት እዩ። ቁፅሪ 1 እምበኣር እንታይ እዩ ዝብል ዘሎ ሕጂ? Proberen ይብል ኣሎ። ፈተነ ማለት እዩ። Proberen ማለት ፈተነ እዩ። ምፍታን ማለት እዩ። Proberen። Dus ብዛዕባ proberen ሕጂ zin ክንሰርሕ ኢና ማለት እዩ። Ik probeer Nederlands te spreken ትብል ማለት እዩ። እንታይ ማለት እዩ ብትግርኛ? ቋንቋ ሆላንድ ክዛረብሲ እፍትን ኣለኹ ማለት እዩ። Ik probeer Nederlands te spreken ማለት እዩ። ቋንቋ ሆላንድ ክዛረብ እፍትን ኣለኹ ማለት እዩ። ቁፅሪ 2 እምበኣር oefenen ማለት ልምምድ ምግባር እዩ። ልምምድ ምግባር። Oefenen ማለት በቃ ምልምማድ፣ ምልምማድ፣ ምልምማድ። Oefenen። Ik oefen elke dag። Dus ብዛዕባ ኔዘርላንድ ድሕር ኮይና ንዛረብ ዘለና፣ ik oefen elke dag። Ik oefen ትብል ማለት እዩ። Oefenen እንተኮይኑ ንብዙሓት እዩ። Ik oefen elke dag። መዓልታዊ እየ ዝለማመድ ማለት እዩ። Ik oefen elke dag። 3 እምበኣር፣ ሰለስተ፣ 3 እዩ ዝበሃል። Ik begrijp het። Begrijpen ማለት ምርዳእ እዩ። Begrijpen ማለት ምርዳእ እዩ። Begrijpen ማለት እንታይ ኢልና? ምርዳእ ማለት እዩ። ንሓደ ሰብ ክትርድኦ እንከለኻ ማለት እዩ። Ik begrijp het ትብል ማለት እዩ። ይርድኣኒ እዩ፣ ተረዲኦዮ ኣለኹ ወይ ከዓ ክትብል ማለት እዩ። Ik begrijp het ትብል ማለት እዩ። Ik begrijp het። 4 እምበኣር፣ ኣርባዕተ፣ uitleg ምግላፅ ማለት እዩ። Uitleg ማለት ሓደ ነገር፣ ብዛዕባ ሓደ ነገር ተዛረብ እሞ ብዛዕባኡ ድማ ዘረባ ኣብሎ ማለት እዩ። ኣብነት ገርካሲ ኣረድኣና ንምባል ማለት እዩ። Uitleg ማለት ግልፂ ማለት እዩ፣ ምግላፅ ማለት እዩ። De leraar legt het uit ይብለካ ኣሎ ሕጂ። ሕጂ እታ uit en leg ፈላሊናየን ኣለና ማለት እዩ። De leraar legt het uit። መምህር ገሊፁልና እዩ ማለት እዩ። ወይ ድማ መምህር ይገልፆ ኣሎ፣ ክገልፆ እዩ ወይ ከዓ ክትብል ትኽእል። De leraar legt het uit። መምህር ገሊፁልና እዩ ማለት እዩ። De leraar መምህር ማለት እዩ። Leraar legt het uit ገሊፁልና እዩ። Legt uit፣ leg ማለት በቃ ምግላፅ እዩ። ስለዚ legt het uit ማለት እዩ። ሓሙሽተ እምበኣር herhalen ማለት እዩ። ምድግጋም ማለት እዩ። Herhalen በቃ ትደጋግም፣ እንደገና፣ እንደገና፣ እንደገና ማለት እዩ። Herhalen ማለት እንታይ ማለት እዩ? ምድግጋም። Ik herhaal de zin። ንኣብነት ik herhaal de zin። ነቲ ሓረግ እደጋግሞ ኣለኹ ማለት እዩ። ነቲ ሓረግ ሓሳባት እደጋግሞ ኣለኹ ማለት እዩ። Ik herhaal de zin። ኔዘርላንድ ክትመሃር ደሊኻ ኣለኻ። ስለዚ እንታይ ትገብር? ዘይከኣልካዮ ቃል ወይ ድማ ምውፃእ እንድሕር ኣሎ፣ ik begrijp het እንድሕር ዘይክኢልካዮ ኣለኻ፣ ትደጋግሞ ማለት እዩ። Ik herhaal om te begrijpen, om te spreken ማለት እዩ። Ik herhaal de zin። Zin ማለት ሓሳባት እዩ። Dus ik herhaal de zin ትብል ማለት እዩ። Zes እምበኣር ሽዱሽተ፣ onthouden ማለት እዩ። ዘክር ማለት እዩ፣ ወይ ከዓ ምዝካር ማለት እዩ። Onthouden ማለት ምዝካር እዩ። Ik onthoud de woorden. እቶም ቃላት እዝክሮም እየ ንምባል እዩ። Ik onthoud de woorden. ኣነ እቶም ቃላት እዝክሮም እየ ንምባል ማለት እዩ። Onthouden ማለት እንታይ ኢልና? ዘከረ ወይ ከዓ ምዝካር ማለት እዩ። ሸውዓተ እምበኣር፣ verbeteren ማለት እዩ። Verbeteren ማለት ምምሕያሽ ማለት እዩ። ምምሕያሽ ማለት እዩ። Verbeteren ኔዘርላንድ ጽቡቅ ጌርካ ኣይትኽእልን ኣለኻ። ስለዚ verbeteren ትገብሮ ማለት እዩ። ስለዚ ብርትዕ ኔዘርላንድ ኩሉ ግዜ ክትመሃር ኣለካ። ኩሉ ግዜ እንተዘይተማሂርካ ክስታይ እዩ፣ ትርስዖ ኢኻ ማለት እዩ። ምኽንያቱ ኣብዚ ዓዲ ከም ትርእይዎ ከዓኒ፣ ዳርጋ እቲ ቋንቋና ፖፑለር እንዳኾነ እዩ ከይዱ። ብዝኾነ እዩ ኣብ ገዛኻ ዝኣቱ፣ ብፌስቡክ በል፣ ብቲክቶክ በል፣ ብጽሕፈት በል፣ ብኩሉ ዓይነት፣ ብቲክቶክ ኣውራ ብፍላይ እቲ ህዝብና ኩሉ ኣብ ስራሕ ብዙሕ ኣይትዛረብን ካብዚ ዓዲ። ካብኡ መጺኻ ከኣ ገዛ እንድሕር ደይተንብብ ኮንካ፣ እንድሕር proberen ደይትገብር ኮንካ፣ verbeteren እንድሕር ዘይትገብር ኮንካ፣ onthouden እንድሕር ዘይትገብር ኮንካ፣ ቀልጢፉ እዩ ዝጠፍኣካ ማለት እዩ። ስለዚ እንታይ ኢኻ ትገብር? ኩሉ ግዜ ከተንብብ ኣለካ። ዝኾነ መጽሓፍ ሓንቲ ትገዝእ፣ ናይ ቆልዑ ካብ bibliotheek ኬድካ ትገዝእ፣ ንእሽተይ ኣብ መዓልቲ ክልተ ገጽ ገለ መለ እንዳንበብካ እንተኸይድካ፣ ቀልጢፉ እዩ ዝርዳእካ። ቀልጢፉ ይኣትወልካ ኣብ ርእስኻ። ምኽንያቱ ኣብዚ ዓዲ ከም ዝብለኩም ኣብ ስራሕ ኣይትዛረብን ኢኻ፣ ህኩያት ህዝቢ እዮም። በቃ ኣብ ባህላይ ህኩያት ብቋንቋ እቲ ስራሕ ደይኮንኩስ ኣብ ምዝራብ ብጣዕሚ እዮም ዘብሉ። ድኻም ማለት እዩ ኣለዎም። እቲ ህዝቢ ድኻም ኣለዎ። ሶሪ፣ ኣብ ስራሕ ስለ ደይትዛረብ፣ ኣብ ስራሕ ተጸሚድካ ጥራይ ስለ ትሰርሕ፣ ንሕና እቲ ቋንቋ እንዳገበረና ይኸይድ፣ እንዳጠፍኣና ይኸይድ ማለት እዩ። ስለዚ verbeteren እንዳገበርና ንኸይድ ኣለና። ቲቪ እንዳረኣና ክንከይድ ኣለና። ፊልም ናይ ሆላንድ እንዳተኸታተልና፣ መጽሓፍ ምንባብ ድማ ኣውራ። ምንባብ ቀዳማይ ማለት እዩ ክትገብሮ ዘለካ። ምንባብ ከተቋርጹ የብልኩምን። ጠቕላላ ኣብ መዓልቲ ብውሑድ ሓንቲ ፊደል ዋላ ኣንቢብካ ድሕር ደቂስካ ቀልጢፉ ኣብ ርእስኻ ዝኣቱ ኣይትርስዖን ድማ ኢኻ። ስለዚ onthouden ትገብር፣ verbeteren ካብኡ ከለኻ ትገብር ማለት እዩ። ስለዚ verbeteren ማለት ምምሕያሽ እዩ። Ik verbeter mijn Nederlands. ቋንቋ ሆላንድ እየ ዘመሓይሽ ዘለኹ ማለት እዩ። Ik verbeter mijn Nederlands ትብል ማለት እዩ። ሸሞንተ እምበኣር ንኺድ። Durven ምድፋር ማለት እዩ። Durven ማለት ምድፋር እዩ። ስለዚ ምድፋር ማለት እዩ። Ik durf te spreken ማለት ክዛረብ ኣይፈርሕን እየ ንምባል እዩ። ክዛረብሲ ደፋር እየ፣ ሽግርስ የብለይን። Ik durf te spreken ትብል ማለት እዩ። Durven ማለት ምድፋር እዩ። Ik durf te spreken ትብል ማለት እዩ። ቁጽሪ ትሽዓተ እምበኣር ንኸይድ። Negen. Luisteren ስማዕ ማለት እዩ። ምስማዕ ወይ ከዓ ምስማዕ። Luisteren. Ik luister goed. ጽቡቕ ገይረ እየ ዝሰምዕ ማለት እዩ። Ik luister goed. ኣነ ጽቡቕ ይሰምዕ እየ ንኽትብል እዩ ትጥቀመሉ ማለት እዩ። Ik luister goed ትብል ማለት እዩ። 10 spreken ምዝራብ እዩ። Spreken ማለት ምዝራብ ማለት እዩ። Ik spreek Nederlands ትብል ማለት እዩ። ቋንቋ ሆላንድ እየ ዝዛረብ ማለት እዩ። ቋንቋ ሆላንድ እንታይ ይገብር? እዛረብ። Spreken. Ik spreek Nederlands. እሺ፣ ንቐጽልዎ። Volgen ማለት ምስዓብ ማለት እዩ። ምክትታል፣ ተኸታተል ማለት እዩ ዘሎ። Volgen ማለት ምስዓብ ማለት እዩ። ስለዚ ik volg de les። እቲ ለሲ፣ እቲ les ማለት ትምህርቲ ማለት እዩ። ትምህርቲ እዩ። ስለዚ ik volg de les። ትምህርቲ እኽተሎ ኣለኹ ማለት እዩ። ብግልፂ ማለት እዩ፣ ብንፅህና ይርኢ ኣለኹ ወይ ድማ ይሰምዕ ኣለኹ ወይ ድማ ይመሃር ኣለኹ፣ ነቲ ትምህርቲ እኽተሎ ኣለኹ ማለት እዩ። ስለዚ ik volg de les ትብል ማለት እዩ። ንደሰንኩም ፅባሕ ሕጂ ከይድኩም፣ ሶሪ፣ ኦፍ ፅባሕ፣ ኦፍ ሶኒ፣ ኦፍ ዕረፍቲ ኢኹም ትኾኑ። ዝመፅ ዘሎ ዓመት ወይ ከዓ ድሕሪ ኣብ መንጎ ተዛሪብኩም ገለ ስቕ በሉ እንተኢላሃኩም፣ ik volg de les heel goed ትብላ ማለት እዩ። Docent, ik volg de les heel goed ትብላ ማለት እዩ። እቲ ትምህርቲ ፅቡቅ ገይረ ይከታተሎ ኣለኹ ማለት እዩ። ቁፅሪ 2፣ kiezen። Kiezen ምርጫ ማለት እዩ፣ ምምራፅ። Ik kies een boek። ኣነ ሓንቲ መፅሓፍ እመርፅ ትብል ማለት እዩ፣ ወይ ድማ እመርፅ። Ik kies een boek። መፅሓፍ እመርፅ ኣለኹ ክትብል ከለኻ፣ ik kies een boek ወይ ድማ ክመርፅ እየ ክትብል ትኽእል ማለት እዩ። Ik kies een boek። 3 እምበኣር፣ 3፣ verstaan። ምርዳእ ማለት እዩ። Verstaan ማለት ምርዳእ ወይ ድማ ik verstaan ትብል ትኽእል። ተረዲኤካ ኣለኹ ማለት። Ik versta de leraar። መምህረይ ርድኦኒ እዩ ትብል ማለት እዩ። ወይ ድማ ik versta de leraar። ንመምህረይስ ይርድኦ እየ ወይ ድማ ይርድኣኒ እዩ ክትብል እንተኾንካ፣ ik verstaan de leraar ትብል ማለት። Ik verstaan de leraar። 4 እምበኣር፣ uitleg krijgen ማለት እዩ። Uitleg krijgen። መብርሂ ምቕባል ማለት እዩ። Uitleg krijgen። Ik krijg uitleg። ኣነ መብርሂ ይቕበል እየ ማለት እዩ፣ ወይ ድማ ይመፀኒ እዩ። Ik krijg uitleg። Ik krijg, als ik een moeilijke vraag heb, als ik de vraag moeilijk vind, ik krijg uitleg van mijn leraar of docent. Dus ክትብል ትኽእል ማለት እዩ። Ik herken። 5 ድማ ምልላይ ማለት እዩ። Herkennen ማለት ምልላይ ማለት እዩ። Ik herken het woorden። እቲ ቃል እለልዮ ኣለኹ ንክትብል ማለት እዩ። እቲ ቃላት እለልዮም ኣለኹ ክትብል፣ ik herken het woord ትብል ማለት እዩ። Ik herken het woord። እቲ ቃል ኣለልየዮ ኣለኹ ንክትብል ማለት እዩ። Controleren ማለት ምፍታሽ ማለት እዩ። 6 እምበኣር controleren ትብል ኣላ ማለት እዩ። ምፍታሽ እንታይ ማለት እዩ? ፈተና እንድሕር ተፈቲንካ controleren ግበሮ ይብሉኻ። እንታይ ማለት እዩ? ካልኣይ ተመሊስካ ንኹሉ ረኣዮ፣ ትኽክል ድዩ? ብፅሕ ብፅሕ በሎ ማለት እዩ። Ik controleer mijn werk ትብል ማለት እዩ። ስርሐይ እምርምር እየ ማለት እዩ። Ik controleer mijn werk። ስርሐይ ፅቡቅ ገይረ መርሚረ እሕልፎ እየ ንምባል እዩ። Dus ኩሉ ግዜ ስራሕ ክትሰርሕ ከለኻ፣ ዋላ ፈተና ክትፍተን ከለኻ፣ ኤግዛም ክትገብር ከለኻ፣ ኩሉ ግዜ controleren ክትገብር ኣለካ ማለት እዩ። ኩሉ ግዜ ትኽክል ደለኹ፣ ተጋግየ ደለኹ እንዳበልካ ቁሩብ ርኢ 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 ከተብሎ ኣለካ። ግዜ ክትበልዕ የብልካን፣ ግን ፅቡቅ ጌርካ ክትሪኦ ኣለካ። ኣብ ስራሕ እንተኾይኑ ግን ግዜኻ በሊዕኻ ድዩ፣ ቀስ ኢልካ ድዩ፣ ኮንትሮል ጌርካ ኩሉ ግዜ ቁንፁብ ወይ ድማ ጥሉል ዝኾነ ነገራት ክትሰርሕ ኣለካ። ከምኡ ንምባል controleer mijn werk ትገብር ማለት እዩ። Controleer jouw werk dus። ኩሉ ግዜ ስራሕኻ ተኸታተል ማለት እዩ። Ik controleer mijn werk ትብል ማለት እዩ። 7፣ 7 እምበኣር፣ 7 vergeten ማለት እዩ። ምርሳዕ ማለት እዩ። ረስዐ ወይ ድማ vergeten። Ik vergeet soms woorden። እንታይ እዩ ዘሎ? ሓደ ሓደ ግዜ ቃላት እርስዕ እየ ማለት እዩ። ኣነ ሓደ ሓደ ግዜ ቃላት እርስዕ እየ። Ik vergeet soms woorden። Dus ትብል ማለት እዩ። ድሕር ትርስዕ ኾንካ ቃላት፣ ቃላት ትርስዕ እንተኾንካ ገለ መለ ማለት እዩ። ዝርስዕ ሰብ ኣሎ፣ ኩሉ ሰብ ይርስዕ ማለት እዩ። ግን ክደጋግሞ ኣለካ ንኸይትርስዖ ማለት እንዲ። Ik vergeet soms woorden ትብሎም ማለት እዩ። ንመምህርካ፣ ንመሳርሕትኻ፣ ንኹሎም ማለት እዩ። ከም ድሌትካ ክትዛረብ ትኽእል ኢኻ ማለት እዩ። 8 ድማ ሸሞንተ፣ onthalen። Ik onthaal gasten met eten en drinken። ከምዚ ጋሻ መጸካ ንገዛኻ እሞ፣ እንቋዕ ደሓን መጻእካ ትብሎ፣ ብሻሂ፣ ብኮፊ፣ ብገለ ትቕበሎ ማለት እዩ። ሽዑ እንታይ ትብል፣ ንሳቶም እንታይ ይብሉ ሽዑ? De familie heeft ons goed onthaald ይብሉ ማለት እዩ። እቶም ገዛሲ ጽቡቕ ተቐቢሎምና፣ ጋሹ ኮይንና፣ ኣብቲ ገዛ ኮይንናስ ብጽቡቕ ተቐቢሎምና፣ ፍሕሹው ገጽ፣ ደስ ይብሉኻ ገለ ትብል ምሽ? Ik onthaal een gast vaak ትብል ማለት እዩ። Ik onthaal een gast፣ dus ብሻህን ብእንቋቑሖን ዋላ ብገለን ይቕበሎ ማለት እዩ ንሓደ ሰብ። ስለዚ ontvangen ማለት እንዲ ምቕባል ጋሻ ማለት እዩ። ጋሻ ብሓጎስ እቕበል ማለት እዩ ብሓጺሩ። Onthalen ማለት እንቋዕ ደሓን መጻእካ ወይ ድማ ontvangen ምቕባል እዩ ብሓጺሩ። In Eritrea word ik heel gastvrij onthaald። እንታይ እዩ ሕጂ ኣብ ኤርትራውያን እንተኸይድካስ በቃ ኩላ ግዜ ብሻሂ ብቡና እዮም ዝቕበሉኻ። ከይፈተዉ ከማን ኣብሊዖም ይሰዱኻ ማለት እዩ። ከይፈተኻ ከማንሲ ኣብሊዖም ይሰዱኻ ማለት እዩ። Dus እንታይ ትብል? In Eritrea word ik heel gastvrij onthaald። ኣብ ኤርትራ ሲ ኩሉ ሰብ ተቐባል ጋሻ እዩ ንምባል እዩ ማለት እዩ። Dus onthalen ማለት ምቕባል እዩ። Iemand ontvangen ማለት እዩ ብሓጺሩ። En behandelen ማለት እዩ ብሓጺሩ። ድሓር ከኣ ሓደ ሰብ መጸካ ገዛኻ ምሽ behandeling ከኣ ትገብሮ ማለት እዩ። ከመይ ጌርካ ትቕበሎ? ከም ናይ ሆላንዳውያን ክኸውን ይኽእል፣ ከም ናይ ኤርትራውያን ከኣ ክኸውን ይኽእል ማለት እዩ። Dus Eritreaan is gastvrij እዮም እቶም ህዝቢ ማለት እዩ። Gastvrij ሻሂ ቡና ከኣ elke dag ኣሎ ማለት እዩ። ስለዚ እዚኣ እታ ዘረባ ማለት እዩ። Onthaald በች ብርትዕ ኢላ እታ ቃል ዝኾነ ጥዑም እዩ ማለት እዩ። Gastvrij ወይ ድማ ontvangen ንምባል እዩ። ትሽዓተ እምበኣር gebruiken፣ ik gebruik een pen ትብል ማለት እዩ። Ik gebruik een pen። ምጥቃም ማለት እዩ gebruiken። Dus ብርዒ እየ ዝጥቀም ማለት እዩ። ፒሮ እየ ዝጥቀም ማለት እዩ። ብርዒ እየ ዝጥቀም። Ik gebruik een pen። Gebruiken። እንታይ ትጥቀም? Ik gebruik een computer። እንታይ ትጥቀም? Ik gebruik een laptop። Zoiets ማለት እዩ። Ik gebruik een pen። 10 እምበኣር starten ምጅማር ማለት እዩ። Je moet elke ochtend starten om te leven። Dus ኩሉ ግዜ መዓልታዊ ንግሆ ንግሆ ኢኻ ትጅምር ማለት እዩ። ከምዚ ኣብርሃም ዝበሎ እንታይ ኢሉ ሲ? ንግሆ ንግሆ ምጅማር ይብል። ምንባር ንግሆ ንግሆ ምጅማር ዘይዓርፍ ጉያ ነፍሲ ወከፍ ብናይ ሓባር ሞያ ምንባር ንግሆ ምጅማር። ስለዚ ምጅማር ማለት starten ማለት እዩ። Dus de les start om 9 uur ትብል ሽዑ ሕጂ ማለት እዩ። De les start 9 uur። በሉ ንቐጽል። ንኺድ። Wensen። Wensen ድማ ሕጂ ትምኒት ማለት እዩ። ንሓደ ሰብ ik wens je፣ ik wens je ትብሎ ማለት ከምዚ፣ ik wens je succes፣ ዕድል እምነየልካ ወይ ድማ succes ገለ ክትብሎ እንተኾንካ፣ ik wens je ማለት ከምዚ ትምኒት ማለት እዩ፣ ትምነየሉ ማለት እዩ። ዲኹምኒ? Ik wens je succes ትብሎ ማለት እዩ። ከምዚ ጽቡቕ ዕድል እምነየልካ ንኽትብል ማለት እዩ። Ik wens je succes ትብል ማለት እዩ። Twee እምበኣር፣ ቁጽሪ 2 እምበኣር፣ hopen። Hopen ማለት hope ማለት እዩ፣ ወይ ተስፋ ማለት እዩ። Hopen። Ik hoop op beter weer። ተስፋ ትገብር ማለት እንድዩ። ዝሓሸ ኩነታት ኣየር ክህሉ ተስፋ እገብር ትብል ማለት እዩ ብትግርኛ ኸዓ። ዝሓሸ ኩነታት ኣየር ክህሉ ተስፋ እገብር ማለት እዩ። Ik hoop op beter weer ማለት እዩ። Drie ንኺድ እምበኣር። Geloven። እምነት እዩ እዚ። ምእማን ማለት እዩ። Geloven። Ik geloof je። ኣነ እኣምነካ ኣለኹ ወይ ድማ እኣምነካ እየ ትብል ማለት እዩ ንሓደ ሰብ። ኣነ ይኣምነኪ እየ ወይ ከዓ ትብል ማለት እዩ። ንሰበይትኻ ድዩ ማለት ንዝኾነ ሰብ። ግን ብዛዕባ ዘረባ ምስ መጸ ወይ ብገለ ነገራት፣ እወ፣ ኣነ ኣሚነካ ኣለኹ ትብል እውን ትኽእል ማለት እዩ ንዓርክኻ። እወ፣ ኣነ ኣሚነካ ኣለኹ፣ ik geloof je፣ እኣምነካ ኣለኹ ወይ ይኣምነካ እየ ማለት እዩ። Ik geloof je ትብል ማለት እዩ። ብዛዕባ geloof ኢና ንዛረብ ዘለና። ምእማን ማለት እዩ ወይ እምነት። Ik geloof je። Vier እምበኣር፣ vertrouwen። እዚ ኸማን ዳርጋ ሓደ እንዲ፣ ግን ምትእምማን እዩ እዚ። ምእማንን ምትእምማንን በበይኑ ቁሩብ ፍልልይ ኣለዎ። ቁሩብ ኣለዎ፣ ግን ንሱ እዩ፣ ኩሉ ሓደ እዩ ዳርጋ። Ik vertrouw je ማለት ኣነስ ይኣምነካ እየ ማለት እዩ። ወላ ንሱ ግን ቁሩብ ኣለዎ ምትእምማን፣ ብኣኻስ ይተኣማመን እየ ማለት እዩ። ኣነ ብኣኻ ይተኣማመን እየ ማለት እዩ። Ik geloof je ግን ኣነ ይኣምነካ እየ እዩ። ሕጂ ኣስተውዕሉ። ንስኻትኩም በቲ ሰብ ትተኣማመኑ ኢኹም። ትኣምንዎ ኸኣኒ ካልእ እዩ ማለት እዩ። ኣነ እኣምነካ እየ፣ ik geloof je ማለት እዩ። እኣምነካ እየ። Ik vertrouw je እንድሕር ኮይኑ ኸኣ ብኣኻ ተኣማመን እየ ማለት እዩ። ብሓጺሩ ቁሩብ እዩ እቲ ፍልልይ፣ ግን ንሱ እዩ ዳርጋ። ውሰድዎ ደሓን። Ik vertrouw je፣ ik geloof je ትብልዎ ትጥቀምሉ ትኽእሉ ኢኹም። Vijf እምበኣር፣ ontspannen፣ ምዝንጋዕ ማለት እዩ። ወይ ድማ ምዝናይ ማለት፣ ontspannen። Ik ontspan thuis። ኣነ ኣብ ገዛይ እየ ዝዘናጋዕ ወይ ድማ ዝዛነ ዘለኹ ትብል ማለት። Ik ontspannen thuis። Ik ontspannen thuis ትብል ማለት። ኣነ ኣብ ገዛይ እዘናጋዕ ኣለኹ፣ በይነይ፣ wijntje እንዳሰተኹ ትብል ማለት እዩ። ወይ ቢር እንዳሰተኹ። ንኽሰክር ደይኮንኩን ንኽዘናጋዕ ደስ ኢሉኒ እየ ዝገብሮ ንምባል ወይ ትጥቀመሉ ik ontspannen thuis ትብል ማለት። Ik ontspan thuis። እሺ፣ ንኺድ፣ ንቐጽል። Zes እምበኣር ሽዱሽተ፣ rusten፣ ዕረፍቲ ማለት እዩ፣ ወይ ዕረፍቲ rust ምውሳድ ማለት እዩ፣ ዕረፍቲ ቁሩብ ምውሳድ። Rusten ማለት ik wil rust ትብል ማለት፣ ik rust even። ንቁሩብ ግዜ ከዕርፍ ማለት እዩ። Ik rust even። ሓንሳእ ከዕርፍ ንኽትብል ik rust even ትብል ማለት እዩ። Rusten ዕረፍቲ እዩ። Ik rust even. Zeven, planen. Ik plan mijn dag ትብል ድማ ውጥን ማለት እዩ። Planen ውጥን ምግባር። ፕላን ማለት ምውፃእ ንመዓልቲ ማለት እዩ። Mijn plan is uit eten ክትብል ትኽእል ማለት እዩ። ወይ ድማ mijn plan is vakantie gaan of kan ook. Dus mijn plan is drinken. Sorry. Nee, nee. Maar ja, gewoon ንትምህርቲ ማለት እዩ። Ja, ik plan mijn dag. Dus ናተይ መዓልቲ ሲ ብፕላን እየ ዝውጥኖ ማለት እዩ። መዓልተይ ውጥን እገብረሉ እየ ንኽትብል ማለት እዩ። Planen ማለት ፕላን ምውፃእ ማለት እዩ ብሓፂሩ። Ik plan mijn dag. Dus acht, regelen. Regel ማለት ik regel een afspraak. ምድላው ማለት እዩ። ወይ ድማ ቆፀራ ምግባር ማለት እዩ። Ik regel een afspraak. ቆፀራ እሰርሕ እየ ወይ ድማኒ afspraak ይገብር እየ። Ik regel een afspraak. ከምዚ ቆፀራ ክገብረልካ ዶ ማለት እዩ። ወይ ድማ ik regel een afspraak. ቆፀራ እሰርሕ እየ፣ ቆፀራ እገብር እየ ማለት እዩ። ስለዚ regelen ማለት ሓፂሩ ቆፀራ ምግባር ማለት። Ik regel een afspraak voor je ትብል ማለት ንዓኻስ ቆፀራ ክገብረልካ እየ። Ik regel een afspraak voor je ንኣብነት ማለት እዩ። ኣብ ዝኾነ ከይድኩም ሲ regel een afspraak voor je እንተኢሉካስ ቆፀራ ክገብረልካ እየ ንዓኻ ማለት እዩ። Dus negen, verdienen. ምእካብ ማለት እዩ። ወይ ድማኒ ja ምሓዝ ማለት እዩ። ምእካብ verdienen. Ik verdien geld. ገንዘብ እረክብ እየ። ሰሪሕኻስ ገንዘብካ ትረክብ፣ ተረዲኻኒ? Ik verdien geld ትብል ማለት እዩ። Verdienen ማለት ምእካብ እዩ። ወይ ድማኒ ትኽፈሎ ማለት እዩ። Hoeveel verdien je hier? ክንደይ ትወሃብ ማለት እዩ። ክንደይ ኢኻ ትእክብ ካብዚ ስራሕኻ ገለ ኢልካ ትሓትት ማለት እዩ። Ik verdien geld, ik verdien genoeg ትብል ማለት እኹል እእክብ እየ ማለት እዩ። Verdienen ማለት ምእካብ እዩ ወይ ድማ ትኽፈሎ ገንዘብ ወይ ማለት እዩ። Dus 10, besparen. ክንደይ ተድሕን ማለት እዩ። ክንደይ ኢኻ ትዕቅብ ማለት እዩ። ምዕቃብ እዩ። Besparen ማለት ምዕቃብ እዩ። Ik spaar tijd. ግዜ እዕቅብ ኣለኹ ወይ ድማ ግዜ እዕቅብ እየ ወይ ድማ ግዜ እቁጥብ እየ ክትብል ik spaar tijd ትብል ማለት እዩ። Ik spaar tijd. ሓደ እምበኣር beginnen ምጅማር ማለት እዩ። Beginnen ማለት ምጅማር እዩ። ሕጂ እንታይ ትብል? Ik begin nu. ሕጂ ክጅምር እየ ማለት እዩ። Ik begin nu. Ik begin nu. Nu ማለት ሕጂ እዩ። Begin ከዓ ምጅማር እዩ። Ik ከዓ ኣነ እዩ። Ik begin nu. ሕጂ ክጅምር እየ ማለት እዩ። ክልተ stoppen. ደው በል ማለት እዩ። ደው ምባል ወይ ከዓ stoppen ኣቋርጾ ማለት እዩ። Ik stop straks. ድሒረ ደው ክብል እየ ማለት እዩ። ኣነስ ደሓር ደው ክብል እየ ማለት እዩ። Ik stop straks. ድሒረ ደው ክብል እየ ማለት እዩ። ሰለስተ እምበኣር፣ ክልተ፣ stoppen ማለት ik stop met roken. Ik stop drinken. Ik stop eten. Ik stop slapen. Dus ከምኡ ዝዋት ማለት እዩ። ዝዋት ክትለማመዱ ትኽእሉ ኢኹም ማለት እዩ። Drie, wachten. ተጸበ፣ ምጽባይ ማለት እዩ። Wachten ማለት ምጽባይ። Ik wacht hier. ኣብዚ ክጽበ እየ ማለት እዩ። Ik wacht hier. ኣብዚ ክጽበ እየ ማለት እዩ። ከምዚ ናብ ሓደ ገዛ ምሽ ትኸይድ፣ ምስ ሓደ ዓርክኻ ንኣብነት ማለት ተላኢኹ ናብ ሓደ ገዛ ትኸዱ፣ ሽዑ እንታይ ትብሎ? ንዓናይ ገዛ እቶ እንተኢልካ፣ Nee, ik wacht hier። ኣብዚ ክጸንሓካ እየ ማለት እዩ። Ik wacht hier ትብል ማለት እዩ። ኣብዚ ክጸንሕ እየ ማለት እዩ። Vier, helpen። Ik help jij፣ ኣነ እሕግዘካ ኣለኹ ማለት እዩ። Ik help jij፣ ሓገዝ እዩ helpen። Ik help jij ትብል ማለት እዩ። ክሕግዘካ እየ ማለት እዩ። Vijf, vragen፣ ሕቶ እዩ እዚ። Vragen ማለት ሕቶታት እዩ። Ik vraag hulp። Ik vraag hulp። ሓገዝ እሓትት ኣለኹ ማለት እዩ። ሕጂ ኢኻ ትሓትት ዘለኻ። Ik vraag hulp። Alsjeblieft help። Alsjeblieft, tilletje geven. Tilletje geven. Alsjeblieft helpen ትብል ማለት እዩ። Dus ik vraag hulp. Antwoorden. Zes እምበኣር antwoorden ማለት እዩ። Antwoorden ማለት መልሲ። Ik antwoord snel። ቀልጢፈ እየ ዝምልስ ማለት እዩ። Ik ኣነ ማለት እዩ። Antwoord መልሲ እዩ። Snel ከዓ ምቕልጣፍ እዩ፣ ቀልጢፈ ማለት እዩ። Ik antwoord snel፣ ቀልጢፈ እየ ዝምልስ ማለት እዩ። ወይ ድማ ቀልጢፈ ይምልስ ትብል ከዓ ብቕልጡፍ ኣዘራርባ ማለት እዩ። Zeven እምበኣር vinden ምርካብ እዩ። Vinden ማለት ምርካብ። Ik vind het goed፣ ጽቡቕ ይመስለኒ ወይ ድማ ጽቡቕ ረኺበዮ ማለት እዩ። Ik vind het goed፣ ጽቡቕ ረኺበዮ። Ik vind het goed ትብል ማለት እዩ። Acht እምበኣር houden van ምፍታው እዩ እዚ። Houden van። Ik hou van koffie፣ ቡን ደስ ይብለኒ ማለት እዩ። ምርካብ ማለት እዩ። ከም houden van። Houden van ማለት በቃ ምርካብ እንድዩ። Ik hou van koffie፣ ቡን ደስ እብለኒ ማለት እዩ። Ik hou van koffie። Dus ቡና ደስ እብለኒ ማለት እዩ። ከም ምርካብ ማለት እዩ። ከምዚ ረኺበዮ፣ በቃ ደስ ይብለኒ፣ ደስ ኢሉኒ ማለት እዩ። Ik hou van koffie። Negen እምበኣር nemen ምውሳድ እዩ። ውሰድ፣ nemen ምውሳድ። Ik neem de bus። ኣውቶቡስ እየ ዝወስድ ማለት እዩ። Ik neem de bus። Neem ማለት ምውሳድ እዩ። Nemen ምውሳድ እዩ። Naam ሽም እዩ። Nemen ከዓ ምውሳድ እዩ። Ik neem de bus። ኣውቶቡስ እየ ዝወስድ ማለት እዩ። Wat ga jij nemen? Ik neem de bus. Ik neem de trein. De trein. Ik neem de bus ትብል ማለት እዩ። 10, brengen። ምምጻእ brengen። Ik breng het boek። እታ መጽሓፍ ሒዘያ ኣለኹ ወይ ድማ ik breng het boek፣ እታ መጽሓፍ ክማልኣ እየ ማለት እዩ። Ik breng het boek። Brengen ማለት ምምላእ እዩ ወይ ከዓ ምምጻእ፣ ኣምጻእዮ ክትብል ማለት እዩ። Breng het boek። Kan je alsjeblieft de boek meenemen? ምምላእ ማለት እዩ። Brengen het boek። Ik breng het boek ትብል ማለት እዩ። Dus ሓደ እምበኣር kopen፣ ናብ ሕጂ kopen ምግዛእ ማለት እዩ። Ik koop brood ትብል ማለት እዩ። ኣነ ባኒ እገዝእ ኣለኹ ማለት እዩ። እንጀራ እገዝእ እየ ማለት እዩ። Ik koop brood። Ik koop brood። ክልተ እምበኣር፣ twee፣ verkopen፣ ምሻጥ ማለት እዩ። Verkopen፣ ምሻጥ። Hij verkoopt fruit። ንሱ ፍሩታታት እሸይጥ ማለት እዩ። ፍረታት እንታይ ይገብር? እሸይጥ ማለት እዩ። Hij verkoopt fruit። ንሱ ፍረታት እሸይጥ ማለት እዩ። Hij verkoopt fruit። Drie፣ betalen፣ ምኽፋል ማለት እዩ። Betalen፣ ምኽፋል። Ik betaal contant። ብጥረ ገንዘብ እየ ዝኸፍል ማለት እዩ። Ik betaal contant። ብጥረ ገንዘብ እየ እንታይ? ዝኸፍል። Vier፣ werken፣ ስራሕ እዩ፣ werken። Ik werk vandaag። Vandaag ማለት ሎሚ። ሎሚ እሰርሕ እየ ማለት እዩ። ወይ ድማ እሰርሕ ኣለኹ። Ik werk vandaag። ሎሚ እሰርሕ እየ ማለት እዩ። Ik werk vandaag ትብል ማለት እዩ። Vijf፣ leren። Leren፣ ምምሃር ማለት እዩ። Ik leer Nederlands። ቋንቋ ሆላንድ እመሃር ኣለኹ ማለት እዩ። Ik leer Nederlands። ኔደርላንድ ይመሃር ኣለኹ። ቋንቋ ሆላንድ እንታይ ይገብር ኣለኹ? እመሃር ኣለኹ። Ik leer Nederlands ትብል ማለት እዩ። ንቐጽል። Studeren፣ መጽናዕቲ ማለት እዩ። Studeren ምጽናዕ እዩ ወይ ድማ ምምሃር እዩ። ወላ ንሱ Ik studeer veel፣ ብዙሕ እየ ዝመሃር ማለት እዩ። መጽናዕቲ ወይ ድማ ምምሃር እዩ። Ik studeer veel፣ ኣነ ብዙሕ እየ ዝመሃር ንኽትብል ማለት እዩ። Ik studeer veel ትብል ማለት እዩ። Zeven፣ slapen፣ ድቃስ እዩ። Slapen ምድቃስ ማለት እዩ። Ik slaap goed፣ ጽቡቕ ይድቅስ ማለት እዩ። Ik slaap goed። Acht ድማ eten። Eten ምብላዕ እዩ። Eten። Wij eten samen። ንሕና፣ wij ማለት ንሕና እዩ። ብሓባር ንበልዕ ማለት እዩ። ንሕና ብሓባር እንታይ ንገብር? ንበልዕ ማለት እዩ። Wij eten samen። ብሓባር ንበልዕ ማለት እዩ። Negen። Ik drink water። Drinken ማለት እዩ። Negen drinken። Ik drink water ትብል። ኣነ ማይ እየ ዝሰቲ ማለት እዩ። Drinken ማለት ምስታይ እዩ። መስተ ማለት እዩ። ምስታይ፣ ማይ ምስታይ ማለት እዩ። ወይ ዝኾነ ምስታይ። Drinken ማለት ምስታይ እዩ። መስተ ገይረ ኣለኹ፣ እቲ ጸሓፋ ጌጋ እዩ። ምስታይ ማለት እዩ። Ik drink water። ማይ እሰቲ እየ ማለት እዩ። ኣነ ማይ እየ ዝሰቲ ማለት እዩ። Ik drink water ትብል ማለት እዩ። 10፣ reizen። ምጋሽ እዚ። Reizen ማለት ምጋሽ እዩ በቃ። Ik reis morgen። Reizen is echt lekker. Dus ጥዑም እዩ ማለት እዩ። Ik hou van reizen. ምጉዓዝ ማራ እየ ዝፈቱ ማለት እዩ። Reizen, ik reis morgen. ጽባሕ ክገይሽ እየ ማለት እዩ። Reizen መገሻ እዩ። Ik reis morgen. Ik reis volgende jaar. Ik ga volgende jaar reizen. Dus reizen ምጋሽ እዩ። ስለዚ ik reis morgen ትብል ማለት እዩ። እምበኣር ንቐጽል፣ ቀሪብና ኢና ክንውድእ። ተጸመሙ፣ ተጸሚምኩም ስምዕዎ፣ ክጠቕመኩም እዩ ማለት እዩ። ወይ ከዓ ሻሂ እንዳሰተኹም፣ ቡና እንዳሰተኹም፣ ማይ እንዳሰተኹም፣ እንዳጸሓፍኩም ተምሃሩ ማለት እዩ። ቁጽሪ 1 እምበኣር een opstaan ምትሳእ ማለት እዩ፣ ወይ ከዓ ተንስእ። Opstaan ምትሳእ እዩ። Ik sta om 7 uur op ትብል ማለት እዩ። ሰዓት 7 እየ ዝትንስእ ማለት እዩ። Ik sta om 7 uur op. Opstaan ማለት ምትሳእ እዩ። ስለዚ ik sta om 7 uur፣ ኣነ ሰዓት 7 እየ ዝትስእ ማለት እዩ። Ik sta om 7 uur op ትብል ማለት እዩ። Twee፣ ክልተ እምበኣር zitten ትብል ኣላ። ኮፍ ምባል ማለት እዩ። Zitten። Ik zit hier፣ ኣብዚ ኮፍ ኢለ ኣለኹ ማለት እዩ። Ik zit hier፣ ኣብዚ ኮፍ ኢለ ኣለኹ ማለት እዩ። Zitten፣ ik zit hier። እሺ፣ drie፣ staan፣ ደው ምባል ማለት እዩ። Staan። Ik sta buiten ትብል ማለት እዩ። Ik sta እንታይ? Ik sta buiten። Buiten ማለት ወጻኢ ማለት እዩ። ካብ ገዛ ወጻኢ ማለት እዩ። ግዳም፣ ግዳም ማለት እዩ buiten። ኣብ ደገ ደው ኢለ ኣለኹ ማለት እዩ። ናብ ሓደ ገሻ ትኸይድ እሞ፣ ናብ ሓደ ዘመድካ፣ ወዲ ዓድኻ፣ ማኽንያ ኣብ ዝኾነ ይኹን ጎረቤትካ ትኸይድ እሞ፣ እቲ ገዛ ፈለማይካ እንተኾይኑ፣ ጭር ከተብል ዘይትኽእል እንተኾንካ፣ ደዊልካ "Ik sta buiten" ትብሎ። ኣብ ደገ ደው ኢለ ኣለኹ እሞ እንታይ ማለት እዩ? ተቐልቀለኒ ማለት እዩ። ስለዚ ንስኻ ኸኣ እንታይ ትገብር? ወጺኻ ንግዳም ኣበይ ኣለኻ ኢልካ እንዳደወልካ ትሪኦ ማለት እዩ። ንዓ እቶ ትብሎ ማለት እዩ። ጭር ኣብል ኣብ ክንዲ እዚኣ፣ እዚኣ እያ ናተይ ትብሎ ማለት እዩ። ወይ ከዓ ንዓ ትብሎ። Ik sta buiten ማለት ደው ምባል ማለት እዩ። Staan ደው ምባል እዩ። Dus ik sta buiten ትብል ማለት እዩ። ኣብ ግዳም እንተለኻ ኣብ ደገ ደው ኢለ ኣለኹ ማለት እዩ። ኣርባዕተ እምበኣር ንኺድ። Vier፣ lopen ምጉዓዝ ማለት እዩ። Lopen። Dus lopen። Ik loop naar huis። ብእግረይ ናብ ገዛይ እኸይድ ማለት እዩ። ብእግረይ ናብ ገዛይ እኸይድ። Ik loop naar huis ትብል ማለት እዩ። Ik loop naar huis. Ik loop naar school. Ik loop naar winkel. Ik loop naar ziekenhuis. Ik loop naar gemeente. Ik loop naar bibliotheek. Ik loop naar buren. Ik loop naar supermarkt ትብል ማለት እዩ። ብlopen ኩሉ ነገር ክትጥቀመሉ ትኽእል ኢኻ ማለት እዩ። Ik loop naar werk, ik loop naar school, ik loop naar ziekenhuis, ik loop naar bibliotheek, ik loop naar gemeente, ik loop naar apotheek, ik loop naar kroeghuis, ik loop naar café, ik loop naar restaurant. Dus ብlopen ኩላቶም እዚኦም ተጽንዖም ኣለካ ማለት እዩ። ብእግረይ ናብዚኣቶም ይኸይድ ንምባል ማለት እዩ። Ik loop naar huis ማለት እዩ። Vijf እምበኣር rijden ምዝዋር መኪና እዩ። Rijden ምዝዋር ማለት እዩ። Ik rijd naar werk ትብል ማለት እዩ። Ik rijd naar werk፣ ናብ ስራሕ ብመኪና እኸይድ ማለት እዩ። ናብ ስራሕ እንታይ ይኸይድ? ብመኪና እኸይድ። Ik rijd naar werk ትብል ማለት እዩ። ስለዚ ብrijden ከኣኒ ik rijd naar werk, ik rijd naar school, ik rijd naar apotheek, ik rijd naar gemeente, ik rijd naar kroeghuis, ik rijd naar bibliotheek, ik rijd naar centrum, ik rijd naar buren, ik rijd naar familie. Je kan zeggen gewoon 1000 woorden met ik rijd naar. Ik rijd naar werk, ik rijd naar huis, ik rijd naar buren, ik rijd naar familie እንዳበልካ ትቕጽል ማለት እዩ። Ik rijd naar werk። Dus ብዙሕ ቃላት ኣሎ ማለት እዩ ክትዛረበሉ ትኽእል። ጥራይ ምስትውዓልን ምስማዕን ምጽሓፍ ከኣ እዩ ዘድልየኩም ማለት እዩ። ንቐጽል በሉ፣ ቀሪብና ኢና ክንውድእ። ንቐጽል። እምበኣር እዚኤን ሓሙሽተ ኣለዋ። ካብኡ ብደሓር ክንውድእ ኢና፣ ብሕቶታት ክንውድእ ኢና ማለት እዩ። ሕቶታት ክትምልሱ ኢኹም። እዚኤን ምስ ገበርና ሕቶታት ክትምልሱ ኢኹም። ካብኡ ብሩኽ ምሸት ክብለኩም እየ ማለት እዩ። ንቐጽል በሉ። 6 እምበኣር komen እዩ። ምምጻእ ማለት እዩ፣ ወይ ከዓ ንዑ። Komen, ik kom later። ድሒረ ክመጽእ እየ ማለት እዩ። Komen ምምጻእ እዩ። Ik kom later፣ ድሒረ ክመጽእ እየ ማለት እዩ። 7 እምበኣር gaan እዩ። 7 gaan ምኻድ ማለት እዩ። ኪድ ወይ ከዓ Ik ga nu፣ ሕጂ እየ ዝኸይድ ዘለኹ፣ ወይ ድማ ሕጂ ክኸይድ እየ፣ Ik ga nu ትብል ማለት እዩ። Of ik ga later ወይ ከዓ ዳሕራይ ክኸይድ እየ። Of ik ga vanavond, ik ga morgen, ik ga volgend jaar እንዳበልካ ትቕጽል ማለት እዩ። Dus ik ga nu፣ ሕጂ ክኸይድ እየ ማለት እዩ። 8 እምበኣር blijven ምጽናሕ እዩ። Blijven ማለት ምጽናሕ እዩ። Ik blijf thuis ትብል ማለት እዩ። ኣብ ገዛ ክጸንሕ እየ ማለት እዩ። Ik blijf thuis። Blijven, ik blijf thuis። ኣብ ገዛ ክጸንሕ እየ ማለት እዩ። 9 denken ሕሰብ፣ ምሕሳብ ማለት እዩ። Denken, ik denk na ይሓስበሉ ኣለኹ ማለት እዩ። ወይ ድማ ክሓስበሉ እየ። Ik denk na ይሓስብ ኣለኹ ብዛዕባኡ ማለት እዩ። Denken ምሕሳብ እዩ። Ik denk na እንተልካ ክሓስበሉ እየ ወይ ድማ ይሓስበሉ ኣለኹ ማለት እዩ። ፍቕሬና እንተ ሓቲትኩመን፣ weet je፣ እንተ ሓቲትኩመን ወይ እንተ ሓቲተናኹም ik denk na ትብለን ማለት ክሓስበሉ እየ። Ik denk na, maar ja, weet je፣ ትርር ኢሉ እዩ። ከምኡ ክትብል እንድሕር ኣብ ፍቕሪ ኮንካ ክብድ ኢሉ እዩ ማለት እዩ። ብዝኾነ ik denk na ማለት በቲ ዝኾነ ነገር እሓስብ ኣለኹ ማለት እዩ። ወይ ድማ እሓስበሉ ኣለኹ ወይ ድማ ክሓስበሉ እየ ትብል ማለት እዩ። 10 wonen ብህይወት ምህላው። Wonen ማለት ምንባር እዩ ወይ ድማ ik woon hier ኣብዚ እነብር ኣለኹ ማለት እዩ። Ik woon hier ኣብዚ እየ ዝነብር ማለት ምንባር እዩ። ብህይወት ምህላው ኢለ ኣለኹ እሞ። Wonen ማለት ምንባር እዩ፣ እትነብረሉ ቦታ ማለት እዩ። Ik woon hier ኣብዚ እየ ዝነብር ማለት እዩ። እምበኣር እዚአን እየን ነይረን ሎሚ ዝበልክወን። ጽቡቕ ተማሂርኩም ክትኮኑ ተስፋ እንዳገበርኩ፣ እምበኣር ሕጂ ሸር፣ ላይክ፣ ኮሜንት፣ እንተጠቒምኩም ድማ ጸሓፉ ኢኹም፣ እንታይ ከምጽእ ከም ዘለኒ ኩሉ ነገር ማለት እዩ። ሸር፣ ላይክ፣ ኮሜንት፣ ሳብስክራይብ ኣይትሕመቑ ኢኹም። ጌና ኸዓ፣ ጌና እቲ ዝከኣለኒ ክሕግዘኩም ይኽእል እዩ፣ መዓልታዊ ይጠቅም እዩ ዝበልክዎ ከምዚ እንዳገበርኩ ከምጽእ እየ። ሳብስክራይብ ግበሩ። ነንስትኹም ኣብ ኢትዮጵያ፣ ኣብ ዩጋንዳ፣ ኣብ ገለ ዘለዋ ስደዱለን። ባዕልኹም ከኣ ቁሩብ እንዳረዳእኹም ክጠቕመን እዩ። እምበኣር ንሕጂ ምስተን ሕቶታት ገድፈኩም እየ። ሰናይ ምሸት።